ሰላም ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ንሕጂ ድማ ከምቲ ልሙድ ንዓኹም ይበቂዑ ብምባል ዝተፈላለዩ መርበባት ብምድህሳስ ካብ ዝረኸብናዮ ሓበሬታ መረብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉኒ ብኽብሪ እናዓደምኩ ናብቲ ሙሉእ ትሕዝትኡ የብለኩም። 15 ነጥብታት ጠቓሚ ምኽሪ ንደቂ ኣንስትዮ። ቀዳማይ፣ መሓዙትኪ ንሰብኣይኪ ብጣዕሚ ክቐርብዎ ኣይትግበሪ። ክንደይ እየን ዘለዋ ኣብ ሰብ ሓዳር ኣትየን ዝዝርጋ እሞ መስተውዓሊት ኩኒ። ቁጽሪ 2፣ ኩሉ ግዜ ንሰብኣይኪ ጽብቕቲ ኮንኪ ቅረቢ። ወዲ ጽፍፍትን ጽፍይትን ጓል ኣዝያ ባህ ትብሎ እሞ ጽፍፍ በሊ። ንኻልኦት ኣዋልድ ክጥምት ኣይትሕደግዮ። ቀዳማይ ሳሙኤል 25 ፍቕዲ 3። ሳልሳይ፣ ኣብ ሓዳርኪ ስድራኺ ንህይወትኪ ወሰንቲ ክኾኑ ኣይተፍቅድሎም። ዝግበር ነገር ኩሉ ምስ ሰብኣይኪ ተማኺርኪ ግበሪ። ሉቃስ 21:16። ቁጽሪ 4፣ ገንዘብ ናይ ፍቕርኺ መሰረት ኣይትግበርዮ። ቁጽሪ 5፣ ብጥቕሚ ኣይትቕረብዮ። ካብ ልብኺ ኣፍቂርክዮ ተጓዓዚ፣ ምኽንያቱ ብጥቕሚ ዝምስረት ሓዳር ነዊሕ ዕምሪ ስለ ዘይብሉ። ሽዱሽተ፣ ሰብኣይ ሰበይቲ ጽን ኢላ ትሰምዖ ኣዝያ ትምስጦ እሞ ክዛረብ ከሎ ጽን በሊ። ክሳብ ዝውድእ ዘረባ ብጽሞና ስምዕዮ። ገላትያ 6 ፍቕዲ 9። ቁጽሪ 7፣ ናትኪ ስራሕ ካብ ናይ ሰብኣይኪ ዋላ ይብለጽ እምበር ከቶ ምስ ሰብኣይኪ ኣይትወዳደሪ። ኣካልኪ እምበር መወዳድርትኺ ኣይኮነን። ገላትያ 6:10። ቁጽሪ 8፣ ጨቕጫቃ ሰበይቲ ኣይትኹኒ። ሰብኡት ጨቕጫቃ ሰበይቲ ኣዝዮም ካብቲ ዝጸልእዎ ባህሪ እዩ እሞ ተጨቓጫቒት ነግራም ኣይትኹኒ። ኤፌሶን 4:29። ቁጽሪ 9፣ ሰነፍ ጓል ኣይትኹኒ። ሰነፍ ጓል ንነብሳ ጽሬት ከማን ግዲ የብላን። ትግህቲ ኩኒ። መጽሐፈ ምሳሌ 20:13። ቁጽሪ 10፣ ሰብኣይ ጽብቕቲ ጸብሒ ትኽሽን ልዕሊ ማንም ባህ ዘብሎ ነገር እዩ እሞ ጽቡቕ መግቢ ስርሕሉ። ሰብኣይ ብኸብዱ ጸወታ ኣይፈልጥን እዩ። ምሳሌ 31:14። ቁጽሪ 11፣ ሰብኣይኪ ክትቆጻጸርዮ ክትጸባጸብዮ ኣይትፈትኒ። ሰብኡት ዘሕርቖም ጉዳይ እዚ ነገር እዩ እሞ ባህሪኦም ኣጽንዕዮ። ቁጽሪ 12፣ ሰብኣይኪ ብደገ ጸኒሑ ክመጸኪ ከሎ ዝሑል ማይ ቀርብሉ፣ ክዳኑ ምስኡ ዝወዓለ ቀይርሉ። ከምዚ ብምግባርኪ መመሊሱ ከፍቅረክን ንሓዳሩ እሙን ክኸውን ክትድርኽዮ ኢኺ። ምሳሌ 31:11። ቁጽሪ 13፣ ስለ ሓዳር ጽቡቕ ኣረዳድኣ ምስ ዘይብላ ጓል ኣይትቕረቢ። ብፍላይ ንሰብኡት ዋጋ ምስ ዘይህባ ደቂ ኣንስትዮ ኣይትመሓዘዊ። ናታ ባህሪ ከይተሕልፈልኪ እሞ ሓዳርኪ ከይብተን። ምሳሌ 22:14። ንሓዳርኪ ዋጋ ሃብዮ፣ ሸለልተኛ ሰብ ኣይትኹኒ። ዕብራውያን 13:14። ቁጽሪ 15ን ናይ መወዳእታን ድማ፣ እትጽልን እትጸውምን ጓል ኣዝያ ንፍዕትን ብኣምላኽን ብሰብን ዝተመስገነት እያ እሞ፣ ስለ ሓዳርክን ስለ ቤተሰብክን ጸልዪ። ናይ ጸሎት እምበር ናይ ወረ ሰብ ኣይትኹኒ። ቀዳማይ ተሰሎንቄ ምዕራፍ 5 ፍቕዲ 17። 10 ወርቃውያን ምስጢራት ሓዳር ነቶም ዝተመርዓዉን ብሕጂ ኣብ ሓዳር ንዝኣትዉን። ቁጽሪ 1፣ ኩሉ ሰብ ጎደሎ ኣለዎ። ኣብ ህይወት ጎደሎ ዘይብሉ እንተ ደኣ ሃልዩ ኣምላኽ ጥራይ እዩ። ነፍሲ ወከፍ ዕምባባ ጽጌረዳ ናይ ገዛእ ርእሳ እሾኽ ኣለዋ። እንተ ደኣ ዝያዳ ኣድህቦኻ ኣብ ድኻም ወይ ጎደሎ መጻምድኻ ጌርካ፣ እቲ ብሉጽ ጎኑ ኣብ ምውጻእ ክትሽገሪ ወይ ክትሽገር ኢኻ ኢኺ። ቁጽሪ 2፣ ነፍሲ ወከፍ እትምርዓዎ ርእሱ ዝኻለ ባህ ዘየብል ሕሉፍ ታሪኽ ኣለዎ። ኩላትና መላእኽቲ ክሳብ ዘይኮንና፣ ንሕሉፍ ናይ መጻምድትኻ ካብ ምፍታሽ ተቖጠብ። እቲ ዘገድስ እቲ ሕጂ ዘሎ ናይ መጻምድትኻ ህይወት እዩ። እቲ ኣረጊት ሓሊፉ፣ እንሆ ኩሉ ሓድሽ ኮይኑ እዩ። ምሕረት ጌርካ ክትርስዕ ተምሃር። ሕሉፍ እንተ ደሊና እኳ ክንልውጦ ኣይንኽእልን ኢና። ስለዚ ኣድህቦና ኣብ ሎምን መጻእን ንግበር። ሰለስተ፣ ዝኾነ ሓዳር ናይ ገዛእ ርእሱ ብድሆታት ኣለዎ። ሓዳር ብጽጌረዳ ዘጌጸ ዓራት ኣይኮነን። ነፍሲ ወከፍ ዘንጸባርቕ ሓዳር ብናይ ገዛእ ርእሱ ዋዕን ዘቐንዙ ሓውን ተፈቲኑ ዝሓለፈ እዩ። ሓቀኛ ፍቕሪ ኣብ ግዜ ብድሆታት እዩ ዝምዘን። ስለ ሓዳርካ ተጋደል። ሓሳባትካ ጠርኒፍካ ኣብቲ ዘድሊ ግዜ ኣብ ጎኒ መጻምድትኻ ደው በል። እዚ ኣብ መዓልቲ መርዓኻ ዝኣተኻዮ ኪዳን ምዃኑ ዘክር። ኣርባዕተ፣ ነብሲ ወከፍ ሓዳር ዝተፈላለየ ደረጃታት ዓወት ኣለዎ። ሓዳርካ ምስ ካልኦት ኣይተወዳድር። ኩላትና ሓደ ክንከውን ኣይንኽእልን ኢና። ገለ ኣዝዮም ማሕዲጎምና፣ ገለ ኸኣ ኣዝዮም ድሒሮም ክንረኽቦም ኢና። ኣብ ሓዳር ንዝፍጠሩ ጸቕጥታት ንምውጋድ ኣብ ግዜ ብዓቕልን ብትግሃትን ክንሰርሕ ይግባእ። ድሕሪ እዚ ሕልምና ግሁድ ክኸውን ክንርኢ ኢና። ሓሙሽተ፣ ሓዳር ምግባር ኲናት ምእዋጅ እዩ። ምምርዓው ኣብ ልዕሊ ጸላእቲ ሓዳር ኲናት ምእዋጅ እዩ። ድንቁርና፣ ዘይምጽላይ፣ ምሕረት ዘይምግባር፣ ዝሙት፣ ጽልዋ ሳልሳይ ኣካል፣ ብቂ፣ ድርቅና፣ ዘይምፍቃር፣ ዝርገት፣ ምግፋሕ ዓይኒ፣ ትህኪት፣ ፍትሕ ወዘተ ገለ ካብቶም ጸላእቲ ምዉቕ ሓዳር እዮም። ክሊ ሓዳርካ ንምሕላው ኩሉ ግዜ ንቑሕ ኩን። ሽዱሽተ፣ ፍጹም ሓዳር ኣይትጸበ። ውዱእ ዝኾነ ሓዳር ኣብ ዝኾነ ኸይድካ ክትረኽቦ ኣይትኽእልን ኢኻ። ሓዳር ውጽኢት ነብስኻ ወፊኻ ኣብ መመዓልቱ እትሃንጾ ጉዳይ እዩ። ሓዳር ከም መኪና ክንምስሎ ንኽእል ኢና። እንተ ደኣ ኣካላት መኪናና ብግቡእ ዘይተቖጻጺርና፣ ብዝግባእ ምትዕርራይ ዘይጌርናን ኣብ መንጎ መንገዲ ተባላሽያ ንሓደጋ ክተቃልዓና ትኽእል እያ። ብዙሓት ካባና ኣብ ጉዳይ ሓዳር ሸለልተኛታት ኢና። ንስኻኸ ሓደ ካብኣቶም ዶ ትኸውን? እንተ ደኣ ኾንካ፣ ንሓዳርካ ኣድህቦ ግበረሉ። ሸውዓተ፣ ኣምላኽ እቲ እትደልዮ ፍጹም ሰብ ኣይህበካን እዩ። ኣምላኽ ጥረ ነገር ሂቡ፣ ከምቲ እትደልዮ ዓይነት ጌርካ ቅርጺ ከተትሕዞ ይገድፈልካ። ኣብ መዓልቲ ልዕሊ 1 ሰዓት እትጽሊ ሰበይቲ ትብህግ ትኸውን። ሰበይትኻ ግን ካብ ፍርቂ ሰዓት ዘይትሓልፍ ክትከውን ትኽእል እያ። ብፍቕርኻ፣ ጸሎትካን ምትብባዕካን ግን ናብቲ እትደልዮ ክትመርሓ ትኽእል ኢኻ። ሸሞንተ፣ ንዝገመትካዮ ኩነታት ተዳሊኻ ተመርዖ። ዘይተዳለኻሎም ነገራት ድሕሪ መርዓ ከጓንፉ ከም ዝኽእሉ ፈሊጥካ፣ ንምትዕጽጻፍ ዝኸውን ቦታ ግደፍ። ጥንሲ ካብ ዝተጸበኻዮ ግዜ ንላዕሊ 4 ዓመት ዘይከጋጥም ይኽእል። ቅርጺ ኣካላት ድሕሪ ውላድ ክቕየር ይኽእል። ንሓዳርኩም ውሕስነት ኮይኑ ዝኣተዎ ስራሕ ክስእኖ ይኽእል። ስለዚ ካልእ ስራሕ ክሳብ ዝረክብ ጾር ስድራ ናባኺ ክወርድ ይኽእል ወዘተ። እንተኾነ ኣምላኽ ምሳኺ ካብ ምህላው ዝተላዕለ ኣብ መወዳእታ ነዚ ክትስሕቅዮ ኢኺ። ትሽዓተ፣ ሓዳር ኩንትራት ዘይኮነ ነባሪ እዩ። ሓዳር ሙሉእ እሙንነት ዝጠልብ መስርሕ እዩ። ፍቕሪ ኸኣ ኣብ መንጎ ሰብ ሓዳር ከም መጥበቕ ኮላ ኮይኑ የገልግል። ፍትሕ ኣብ ኣእምሮ እዩ ዝጅምር። ፈጺምካ ብዛዕባ ፍትሕ ኣይትሕሰብ። ንምጻምድትኻ ብፍትሕ ኣይተፈራርሕ። ኣብ ሓዳር ንኽትቅጽል ምረጽ። እቲ ምንታይሲ ኣምላኽ ፍትሕ ስለ ዝጸልእ። 10፣ ነብሲ ወከፍ ሓዳር ዝኽፈሎ መስዋእቲ ኣለዎ። መርዓ ልክዕ ከም ናይ ባንክ ሕሳብ እዩ። እቲ ኣብ ናይ ባንክ ሕሳብካ ዘቐመጥካዮ ገንዘብ ኢኻ ኣውጺእካ ክትጥቀመሉ እትኽእል። ኣብ ሓዳርካ ሰላም፣ ፍቕርን ሓልዮትን ክትዘርእ እንተዘይክኢልካ፣ ዘንጸባርቕ ቤት ኣይትጸበ። ነጻ ፍቕሪ ኣብ ሓዳር ኣይትጸበ። ብዘይ ምሃብን መስዋእትን ክተፍቅር ስለ ዘይከኣል። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዝሰማዕኩምዎ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም፣ በቶም ካልኦት መደባትና ክትዘናግዑ ሰናይ ምንዮትና እዩ። ክቡራት ተኸታተልትና፣ ከም ወትሩ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና እሞ፣ ከይተሰከፍኩም ሓብሩና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ፣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼር ምባልን እጃምኩም እዩ እሞ ኣይትረስዑ እናበልና፣ ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ፣ ሰላም፣ ጥዕናን ራህዋን ንኹልና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ውዑይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።